سلام كورة تخطاتلتي لوم منبار بزعبة حنتي أو هيوتنا عزي أقداسي سخونت قال كنزار ربنا نسهر ما تسفى مالت صباح قبله مهم تحيش مئمان تري زي كونس أما أكلت تسألمت أون برحان كمزولو مرد أيو بزوح زي هيوت كبير كخون كله تسفى بلين نبل نخون قناخ تسفى سميع زي كونس مرد أيو اسكي تسفى بمصحف قدوس نرأيو عم مصحف قدوس تسفى أو أمنة فقرا تأساسير يزركب حدا خابت زبلت تقصي إرمياس 29:10 حليو مودعتان تسفان كهبكم سي اتا أنا زحسب لكم زلقو حساب سلام بر حساب كفو خمزي كونه أنا أفلت ألقو يبلي إزيابير نعنا زلو مدب نتفقات زي كونس نتسفانا እዩ እምነትና ኣብ ኩነታት ጥራይ እንተኾይኑ ኩነታት ክቕየር ከሎ ተስፋና ቅንስ ይኽእል እዩ ተስፋና ግን ኣብቲ ዘይቀየር ኣምላኽ እንተጌርናዮ ከምቲ ኣብ ዕብራውያን 6:19 ተጻሒፉ ዘሎ ንነፍስና ከም ጽንዕትን እምንትን መርከብ ክኾነና እዩ ማዕበል ክመጽእ ከሎ ክንናወጽ ንኽእል ኢና ግናኸ ኣይንስበርን ኢና ተስፋ ብብዙሕ ነገር ክንገልጾ ንኽእል ኢና ኣብ ናይ ህይወት ተመክሮና ክንሪኦ ከለና እቶም ዝዓበዩ ዓወታት ዝመፁ ድሕሪ ዝጸልመተ እዋን እዮም ሓረስታይ ዘርኢ ክዘርእ ከሎ እቲ ዘርኢ ኣብ ትሕቲ መሬት ተቐቢሩ ዝጸልመቶ ይኸውን ግናኸ እቲ ጸልማት ናብ ሞት ዘይኮነስ ናይ ዕቤት እዋን እዩ ኣነ ንስኻን እውን ኣብ ህይወት ተቐቢርና ክስምዐና ይኽእል እዩ ብዕዳ ብሕማም ወይ እውን ብናይ ስራሕ ምሳን ግናኸ እቲ ጸገም ንዓና ንምቕባር ዘይኮነስ ንምብቋል ንምዕባይ ዝተገብረ ክኸውን ይኽእል እዩ ተስፋ ዘለዎ ሰብ ኣብቲ ዕንቅፋት ዕድል ይርኢ ሎሚ ክነግረኩም ዝደሊ ተስፋ ቆሪፅኩም ተለኹም ተስፋኹም ሕድሱ ተስፋ ማለት ኩሉ ነገር ጽቡቕ ክኸውን ኢሉ ኢልካ ኢድካ ጣሚርካ ምጽባይ ዘይኮነስ ኣምላኽ ምሳይ ኣሎ ስለዚ ክስዕሮ ኢልካ ምጓዓዝ እዩ ዝሓለፈ ግዜኹም ተስፋኩም ኣይስረቆ ናይ ሎሚ ጸገምኩም ንመንነትኩም ኣይገልጾን እዩ ከምቲ ንጉስ ዳዊት ዝበሎ ኦ ነፍሰይ ስለምንታይ ትጉሂን ትናወጽን ኣለኺ በኣምላኽ ተስፋ ግበሪ ተስፋ ሓይሊ እዩ ተስፋ ብርሃን እዩ ተስፋ ህይወት እዩ ተስፋ ጽባሕ ብሩህ እዩ የቕኒለይ ስለትምክትታልኩም ሼር ላይክ ሰብስክራይብ ምግባር ኣይትረስዑ እዛ ቪድዮ ደስ ኢላትኩም ድማ ናብ ዓርኩኹም ፈተውትኩም ኣባጽሕዋ የቕኒለይ